መልእኽቲ ጳውሎስ ናብ ሰብ ገላትያ ምዕራፍ 5። ብክርስቶስ ዝርከብ ሓርነት። ቁጽሪ 1። ሓራ ምእንቲ ክንከውንሲ ክርስቶስ ሓርነት ኣውጺኡና እዩ። ስለዚ ጽንዑ፣ ከም ብሓድሽ እውን በርዑት ባርነት ኣይትቆረኑ። ቁጽሪ 2። እንሆ ኣነ ጳውሎስ እንተ ተገዘርኩም ክርስቶስ ገለ እኳ ኣይጠቕመኩምን እዩ እብለኩም ኣለኹ። ንዝግዘር ዘበለ ሰብ እውን ንብዘሎ እቲ ሕጊ ክገብሮ ከም ዝግብኦ ደጊመ እምስክር ኣለኹ። ኣቱም ብሕጊ ክትጸድቁ እትደልዩ፣ ካብ ክርስቶስ ተፈሊኹም ካብ ጸጋ ወደቕኩም። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ የሱስሲ እታ ብፍቕሪ እትገብር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ ኣይከኣሎን እዩ። ቁጽሪ 7። ጽቡቕ ትጎዩ ኔርኩም፣ ንሓቂ ከይትእዘዝዋ ደኣ መን ዓገተኩም? እዚ ምሕባል እዚ ካብቲ ዝጸውዓኩም ኣይመጸን። ሒደት ማይ ብሑቕ ንብዘሎ እቲ ብሑቕ የብኩዖ እዩ። ኣነ ገለ ካልእ ከይትሓስቡ ብኣኻትኩም ኣብ ጐይታ ተኣሚነ ኣለኹ። እቲ ዘዕገርግረኩም ግና ዝኾነ ይኹን ፍርዱ ክጸውር እዩ። ኣሕዋተየ፣ ኣነ ግና ግዝረት እሰብኽ እንተ ዝህሉ ደኣ እንታይ ኢሎም ሕጂ ዝሰጉኒ? እምበኣርከ መዐንቀፊ መስቀል ተደርብዩ። ኣየ እቶም ዘዕልዉኹም ኮታ እንተ ዝቑረጹ። ህይወት ብመንፈስ ቅዱስ። ቁጽሪ 13። ኣሕዋተየ፣ ንስኻትኩም ንሓርነት ጽዉዓት ኢኹም እሞ፣ ንሓድሕድኩም ብፍቕሪ ተገዛዝኡ እምበር፣ ነቲ ሓርነትሲ ንስጋ ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ንሓድሕድኩም እንተ ተናኸስኩምን ተባላዕኹምን ግና ንሓድሕድኩም ከይትጣፍኡ ተጠንቀቑ። ቁጽሪ 16። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ፣ እዚኣቶም መጻረርቲ እዮም። ብመንፈስ እንተ ተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝመሰለ ካልእ እውን እዩ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብል ኣለኹ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ልውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። ነዚ ከምዚ ዝመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ከኣ ነቲ ስጋኦም ምስናይ ፍትወቱን ትምኒቱን ሰቒሎምዎ እዮም። ቁጽሪ 25። ህይወት ብመንፈስ እንተ ኣልያትናስ፣ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ።